ዕባይ ኣባ ሰላማ ዶ ክብለካ ዕባይ መንደፈራ፣ ዕባይ ኣባ ሰላማ ዶ ክብለካ ዕባይ መንደፈራ፣ ክንዳኻ ደኣ እሞ መን ክኽእል? ገለ እንተረኸብና ደኣ ካዋይ ሽማን ጽባሕ ክንብለካ ንማቐል። ዳስ ተሰሪሑ ሃገርገር ምስ በለ፣ ዳስ ተሸሊሙ ሃገርገር ምስ በለ፣ ገለ ዶ ዝነግር ኣለዋ ከኣ እየን ስሪኤን። ሕጂ ብኸምዚ መቸም፣ ኣቦይ ወልዳይ ኪዳነ፣ ኣጋንንቲ ተገዚሞም ወይ ከኣ ፍርቂ ጋኒኖም ወሲዶም ይበሃል። ንዒንትኻ ንብዓት ኣይተልምደን፣ ድሕሪ ሎሚ ጸሊም ከይትኽደን ቀልጢፍካ ካብ ዝባንካ ስደደን ኢሎም። እዚኣ ምስ በልዎም ሕጂ እቲ ጸሊም ምኽዳን ብዙሕ ንብዓት ሓዘን ከየስዕበሎም ብምስጋእ ፈርጋ ሃበኒ ኢሎም ካብ ሳንዱቕ ጻዕዳ ተኸዲኖም ኣጋይሾም ኣፋንዮም ብድሕሪ ብላታ ደበሳይ መልቀስ ከልክሉለይ ኢሎም ይበሃል። ኣንታ ንዕሉ እዚ ጣልያን ይንዖ ኣሎ። ኤርትራ ሒዙ እንዶ ይማእኸሎ፣ ጎንደር ሒዙ እንዶ ይማእኸሎ፣ ሸዋ ሒዙ፣ ትግራይ ሒዙ እንዶ ኣይማእኸሎ። ኣንታ በከሎ ግዛይ ለባም ሰብ እንተሎ ነዚ ጣልያን ይኣኽለካ በሎ፣ ሓማሴን ኣብ ሰራየን መታሕት ለባም ሰብ እንተሎ ነዚ ጣልያን ይኣኽለካ በሎ። ብርቱዕ ገበር ኣሎ መሬት ዝኾለሎ፣ ክብል ክብል ትንኩይ ከይብሎ፣ ምድረ ሰማይ ከይከውን ጸለሎ፣ ኣዳም እንከይተርፍ ኣኣብ ዘሎ ኢሎም። እተድንቖ ማሰኛ ወይ ኣልቃሳይ ሃገርና መን እዩ? እስከ ካብ ዝበሎ ገለ ጥቐስ። ሽዑ ኣቦይ ወልዳይ ኪዳነ ናብ ኣቦይ ተመልሶ ከዓ ተመሊሶም ማለት እዩ። ኣንታ ወዲ ክፍላት፣ ኣንታ ወዲ ቀለተ፣ ኣንታ ኣውራ፣ ኣንታ ወዲ ጎይትኦም ወዲ ኣውራ፣ ወዲ ካሓስ ወዲ ኣውራ፣ ዕባይ ኣባ ሰላማ ዶ ክብለካ ዕባይ መንደፈራ፣ ዕባይ ኣባ ሰላማ ዶ ክብለካ ዕባይ መንደፈራ፣ ክንዳኻ ደኣ እሞ መን ክኽእል? ገለ እንተረኸብና ደኣ ሕያዋይ ሽማን ጽባሕ ክንብለካ ንማቐል። ዳስ ተሰሪሑ ሃገርገር ምስ በለ፣ ዳስ ተሸሊሙ ሃገርገር ምስ በለ፣ ገለ ዶ ዝነግር ኣለዋ ከኣ እየን ስሪኤን፣ ወይስ ጋኔን ኣለካ ዝተኸውለ? ምናልባት ዶ ኾን ክፍላት ተኽለ ገለ እንተሃለዎ ናይ ተኺለ ኢሎሞ። እዚኣ ምስ በልዎ ሽዑ ኣብ ተመልሶ ቀለተ ከኣ ብድድ ኢሎም፣ ዋይ፣ እንታ ንዓኻ ድዮም ዝበሉኻ ወልዳይ ዓዲ ብስልጣንን ሽመትን ትስዕር፣ ወዲ ጽንዓይን ድግናይን እወ ብሽመት ትስዕር፣ ከም ንህቢ መስቀል መሊስካ ትፍሕር። እንታይ እሞ ክገብሩልካ እዮም ሓደ ኣድጊ ምስ ክልተ ብዑር ከማይ ግዳይ ኣስመራ መጺኻ ዘይትጽዕር። ግና እንታ ዓንዳይ ወደይ፣ ኣበይ ምዃኑ ዘይትፈልጦ ዓውዶም፣ ኣበይ ምዃኑ ዘይትፈልጦ ዓዶም፣ ነዞም ኣጋንንተይ ኣመና ኣይተርዓዶም፣ ኣሸበሸብ ከኣ ንዓይ መሲልካ ከይትኾን። ይግባይ የብሉን ዝህቡኻ ፍርዶም፣ እንድሕር ደሊኻ ግን ፍርቆም ሰዶም ኢሎም። ሕጂ ብኸምዚ መቸም፣ ኣቦይ ወልዳይ ኪዳነ፣ ኣጋንንቲ ተገዚሞም ወይ ከዓ ፍርቂ ጋኒኖም ወሲዶም ይበሃል። በዚ ነንሕድሕዶም ዝተለዋወጥዎ እዩ ማለት እዩ። ካልእ እውን ኣብ ካልእ ኣጋጣሚ፣ ኣቦይ ብላታ ደበሳይ፣ ባሻይ ዑቕባ ጋብር፣ ባሻይ ባርያ ጋብር ዝበሃሉ ዓዲ ዑቕባ ይስኣዶም ሓደ ምእዙዝ ዝነበረ በኹሪ ወዶም ሓንቲ ጓል ወሊዱ ይመውት እሞ፣ ሕጂ ኣዝዮም መሪር ሓዘን ይሓዝኑ። መሪር ሓዘን ሓዚኖም፣ ጸሊም ተኸዲኖም፣ ኣምሪሮም ክበኽዩ ምስ ረኣይዎም ብላታ ደበሳይ ኣልቂሶም። ባሻይ ባርያ ጋብር ዓንዲት እዮም ዝበሃሉ። ኣንታ ወዲ ዓንዲት ጽሩይ ሽደን ኢሎሞም። ኣንታ ወዲ ዓንዲት ጽሩይ ሽደን፣ ኣንታ ወዲ ዋስን ጽሩይ ሽደን፣ ኣንታ ወዲ ምናንን ዝባብን ጽሩይ ሽደን፣ ኣንታ ወዲ ወልደ ገርግስ ጽሩይ ሽደን፣ ኣንታ ወዲ ገረንኪኤል ከዲኑ ዝኽደን፣ ኣንታ ወዲ ባሕረጋ ዝሽመር ከዲኑ ዝኽደን እወ። እኖታትካ ሓላይ ደርዓ ዓደን ብመሰላ ዝለዓል ጓጉደን ሃቦ ሰዶ ዝነበረ ልምደን። ኢብካያልካ ነጸላ ሰሚደን ሓማውትኻ ኳዕቲት እንድያ ዓደን። ኢብካያልካ ነጸላ ሰሚደን ብገመድ ተኣሲርካ እንክትከደን ዘይሓንቲ ጓል እንታይ ገበጊደን። ኣንታ ባርያ ገብሩ ወዲ ሓወቦይ ጽቡቕ እምበር ሕማቕ ኣይተፈርደን። ኣጽባኻ ካባኻ ጥራይ ኣይተወልደን፣ ምሳኻ ዘሎ በረከት ኣይወሓደን። ንዒንትኻ ንብዓት ኣይተልምደን፣ ድሕሪ ሎሚ ጸሊም ከይትኽደን ቀልጢፍካ ካብ ዝባንካ ስደደን ኢሎሞ። እዚኣ ምስ በልዎም ሕጂ እቲ ጸሊም ምኽዳን ብዙሕ ንብዓት ሓዘን ከየስዕበሎም ብምስጋእ ፈርጋ ሃበኒ ኢሎም ካብ ሳንዱቕ ጻዕዳ ተኸዲኖም ኣጋይሾም ኣፋንዮም ብድሕሪ ብላታ ደበሳይ መልቀስ ከልክሉለይ ኢሎም ይበሃል። ሕጂ ናይ ብላታ ደበሳይ ዘልቀሱሎም ማለት እዩ። ከምኡ እውን ኣቦይ ብላታ ደበሳይ ኣብ 1923 ኣዝዮም ፍቱው፣ ሽሞኛ፣ ሃብታም ዝነበሩ ኣዝማች ጨፈና ዝበሃሉ በዓል ለጉስ ኣርዳ ካብ ላዕሊ ወለዶም ዝወረስዎ ሃብቲ ይኹን ሽመት ይኹን ነይርዎም። ንላዕሊ ኣፎም ገጾም፣ ኣቦታቶም ኩሎም ሰብ ሽመት እዮም። ኣዝማች ጨፈና፣ ወዲ ባሕረጋስ ሃይሉ፣ ወዲ ባሕረጋስ ኣመና፣ ወዲ ባሕረጋስ ዘርሰና፣ ወዲ ባሕረጋስ ቱርኳ እዮም። ኩሎም እቲ ሽመትስ ኣብኡ ኣሎ፣ እቲ ስልጣን እውን ገለመለ ኣብኡ ኣሎ። ሕጂ እዞም ኣዝማች ጨፈና ኣብቲ እንዳቦ ኣዝዮም ለጋስ፣ ኣዝዮም ፍትሓዊ፣ ብልግሲ ከዓ ዝተፈልጡ ነይሮም ይበሃል። ሕጂ ከይወለዱ እዮም ሞይቶም ዝበሃል። ዝኾነ እንስሳ ብዙሓት እየን ነይረን። ካብተን እንስሳ ዝኾነ ዕብይ ዝበለት ጓል ኣብ መንገዲ ዋላ ዕብይ ዝበለት ጓል እንተሪኦማ ከምዚ መርዓ ቁሩብ በፂሓ እያ ወይ ሕልፍ ኢልዋ እዩ ኢሎም ግምት ተቢሎማ ጓል መን ኢኺ ኢሎም ሓቲቶም፣ ብሰባት ገይሮም ገዝማ ክትወሃብ ከም ዘለዎ ዝገብሩ ዝነበሩ ማዕረ ከምዚ እዮም ነይሮም ይብልዎም። እምበር ንገዝኦም ከይድካ ከምዚ ተፀጊመ ከምዚ ሃብኑ እንተኢልካ ጥራሕ ኢድካ ኣይትወፅእን እዮም ዝብልዎም። ብጣዕሚ ለጋስ እዮም ነይሮም ማለት እዩ። ከም ዝነበሩ እዩ እንዳቦ ዝውረየሎም ማለት እዩ። ዝኾነ እዚኦም ምስ ሞቱ ብላታ ደበሳይ ኣልቂሶምሎም። ፀሓይ ጠፍአት ኣትያ ናብ ደበና ኢሎም። ነቒልኩም ዶ ጎይታና ጨፈና፣ ሃብቲ ደሎ ብዘይካ ጥዕና፣ ለጋስ ደሎ ብዘይካ ደመና፣ ዘጥሓኹም ቀያሕቲ ሽኾና፣ እንክኸዳ ከውሒ ዘዳርና፣ እንክሰትያ ቃላይ ዘመስና፣ ኣዳራሽኩም ክልተ ብራና፣ ሓቋኒትኩም ዘይትሰምዕ እዝና፣ ማጨባኹም መጥለል ገደና፣ ኣጀባኹም መለመፂ ኳና። ኣንታ ሎም ብኸያ ኣዋልድ ዓድና፣ ተግዝሙ ነበርኩም ጣዕዋ ዝሰኣና። ኣይኮነን ዶ እዞም ደቂ ኣዳም እዞም ንሕናስ ኣዕዋፍ ሃዘሞ እኳ ብኸይ ሓዘና፣ እቲ ምንታይ ንጉንበተ ሰነ ኩምሪ ከይስእና። ኮይንዋ ዶ ነቒፃ ዳዕሮና፣ ከም ዓለምኩም ወሲድኩም ቅራና፣ ሃብታምና ድኻና ዘይንስእና። ውሉድ ዘይብሉ ሰብ ሓድጉዑና፣ ንሽመትኩም ኣለዎ ደመና፣ ንልግሲ ኸመን ገዲፍኩም ዋና። ኣሸበሸብ ናብዚ ሳርዳ እንተመፃና፣ ከይንምለስ ንፈርሕ ፀሓይ ተፀሊና ኢሎም። ሕጂ ኣብ ብላታ ደበሳይ እቲ ብመልቀስ ንኣብነት ንብሎ እውን ካልእ እውን፣ መሪር ዝኾነ ንዕኡ ዝመስል መልቀስ እውን ሓደ ግዜ ከዓ ኣብ ግዜ ጣልያን ኣብቲ ግዜ ናይ ማይጨው ኣብ 1935 ከባቢ ትሬንታችንኮ ዝበሃል ብጥልያን ኣዝዮም ብርቱዕ ጎበዝ ዘውደ ተኽለ ዝበሃሉ በዓል ሃደምቲ ዓዲ ሻነት እዮም። ወዲ ፍረጨን ወዲ ፃዕዲ እዮም ዝብልዎ። ሕጂ ብዝኾነ ኣልቂሶምሎም ኣብ ጣልያን ሞይቶምስ ኣብ ዓዲ ካልኣይ ቀብሪ ተገይሩ ማለት እዩ። ኦኬ። ኣንታ ዘውደ ወደ፣ ዘውደ ወደ ዝበለካ ደሎ፣ ወዲ ፍረጨን ዝበለካ ደሎ፣ ወዲ ፃዕሩ ዝበለካ ደሎ፣ ኣንታ ንዓኽልሎ ደኢሎም መርድእካ ዶ መፂኡ ተሎ፣ ንዓኽልሎ ደኢሎም ንጠቕልሎ፣ ደቂ ሓኹም መሊአን ጨዓሎ፣ እታ ሓንቲ ቀያሕ፣ እታ ሓንቲ ሱር ዳዕሮ፣ እታ ሓንቲ ትወልድ፣ እታ ሓንቲ ትትሎ። ኣንታ እውን ንዓኽልሎ ደኢሎም ንጠቕልሎ፣ እዚ ናትካ ትዕልልቲ ሳይነት ተዓደሎ፣ እዚ ጸሊም ጥላ ከም መን የለን። ኣንታ ንዕሉ እዚ ጣልያን ይንዐሎ፣ ኤርትራ ሒዙ እንዶ ይማእኸሎ፣ ጎንደር ሒዙ እንዶ ይማእኸሎ፣ ሸዋ ሒዙ፣ ትግራይ ሒዙ እንዶ ኣይማእኸሎ። ኣንታ በከሎ ግዛይ ለባም ሰብ እንተሎ ነዚ ጣልያን ይኣኽለካ በሎ፣ ሓማሴን ኣብ ሰራይ መታሕት ለባም ሰብ እንተሎ ነዚ ጣልያን ይኣኽለካ በሎ። ብርቱዕ ገብር ኣሎ መሬት ዝኾለሎ፣ ክብል ክብል ትንኩይ ከይብሎ፣ ምድረ ሰማይ ከይከውን ጸለሎ፣ ኣዳም እንከይተርፍ ኣኣብ ዘሎ ኢሎም። እዚኣ ምስ በሉ ሕጂ ብላታ ደበሳይ ኣብ 1939 ከባቢ ማለት እዩ እዮም ዝብልዎ። ናይ ኣዋርሕ ፍልልይ እምበር ካልኣይ ኲናት ዓለም ዝበሃል ተጀሚሩ ኣብ መንጎ ጥልያንን እንግሊዝን፣ እንግሊዝ ከዓ ንጥልያን ስዒርዎ፣ ጥልያን ከምታ ዝበልዋ ካብ ኤርትራ ተሓግሒጉ ወይ ጠፊኡ፣ እቲ ጥፍኣት ናይ ደቂ ሰባት ከዓ ወይ ኣዳም ከይተርፍ ኣብ ዘሎ ዝበልዎ ከዓ ኣዝዩ ብዙሕ ሓዘንን ብዙሕ ሞትን ኣጋጢሙ ንኣብነት ማለት እዩ። ሕጂ ብላታ ደበሳይ ዝበዝሕ ሓይሎም ኣብ መልቀስ እዩ። እቲ መልቀሶም ከዓ ከምዚ ትንቢት ዓይነት እዩ ነይርዎ እዮም ዝብሉ። ከምኡ እውን ኣብዚ ትሬንታችንኮ ንብሎ ዘለና እውን፣ ኣብ 1935 ምዃኑ እዩ። ኣብ ኤርትራስ ዳርጋ ሓላቢ ጤል ኣይተረፈን እዩ ዝበሃል። መንእሰይ ዝበሃል ሲ ዳርጋ ኩሉ ዓስኪሩ፣ ኩሉ ኸቲቱ ከይዱ ነይሩ ይበሃል። ሕጂ ኣበው ሁነ ብዙሓት ደቂ ሁነ ኣብ ጥልያን ምስ ሞቱ ብሓባር ቀብሪ ተገይሩ። ኣንስቶም ከዓ መንጠሊና ተኸዲነን ርእሰን ተደርሚመን ይዞራ ነይረን፣ ሓዘንተኛ ኮይነን ማለት እዩ። ሕጂ ሓንቲ ዓባይ ሰበይቲ እንታይ ብለአን? ክልነ ዝበለየ ሰብ ጸለምቲ ወላቱ ኢለን። ክልነ ተኣለየ ሰብ ጸለምቲ ወላቱ፣ ሰብኡተን ንሰን ይቁነና፣ ሰብኡተን ይሞቱ፣ ንሰን ይሕነና፣ ሰብኡተን ይሞቱ። ኣቦ ወዲ ከብዲ ተሓሚቱ፣ ወለደኛ ይወፅእ፣ ፈታዊ ይኣቱ፣ ሻሂ ኣብ በራድ ተሪፉስ ኣብ ድስቲ ተሰኽቲቱ ኢለ። ሕጂ ብድሕሪ ሰብኡት ክንሲ ከም ድሌት ክንትኾን ኣለኽን ዘስምዕ ወቐሳ እዩ። ኦኬ። ኣብ ብላታ ደበሳይ ከዓ ጸኒሑ። ኣንቲ ንቤትና ናይ ዚአንስ መርዓ እዩ መርዓ ኢሎም። ወዮ ኢሎም ኣትዮም ማለት እዩ። ኣንቲ ንቤትና ናይ ዚአንስ መርዓ እዩ መርዓ። ብድሕሪት ኣለዋ ዝፍጠራ ዘጋል ዝኽዳነን ከመርሓ። ንድሕሪት ምቑናን ክገድፎ እየን ርእሰን ከይምንዓ፣ ኣግንባረን ወርቅን ወርቂ ክጥቅዓ፣ ንወዲ ተባዕታይ ባዕለን ክብሎ እየን ንዓ፣ ኣብ ኣንጎሎ ኣንጎሎ ክጽግዓ። ይዋእ ድንነት ክኸውን እዩ ብቆልዓ ወዲ ቆልዓ፣ ይዋእ ዓብዪ ዝጸንሕ ሽዓ፣ መሬት ከብዲ ኣድጊ ክትከውን እያ ዝብኢ ክበልዓ ኢሎም። ኣርእይዎም እዩ። እወ፣ ሕጂ፣ ትንቢታዊ ዓይነት እዚ ግጥሚ እዚ፣ ነቲ እዚ ክብሪ እዚ፣ እዚአን ከምዚ ገይረን ዝኽብርኦም ዘሎ፣ እቲ ኣለባብሰአን ኩሉ ነገረን ኣብ ዝመጽእ እዋን ብዙሕ ስክፍታ ኣለኒ እዮም ዘስምዕ ዘሎ እቲ መንቀሶም ማለት እዩ። ከምኡ እውን ማሰ ኸኣ ናብ ሓደ ዝዛዘወ ዓይነት ደኣ ኮይኑ እምበር፣ ኣብ ብላታ ደበሳይ ከኣ ጓል ሓዎም ትወልዳ በርዓንዲ፣ ጓል ሰንጋል ጭሮምሲ ሓዎም እዮም ብላታ ደበሳይ። ሕጂ ጓል ወዶም ነቶም ሰንጋል ትምርዖ ነይራ፣ ጓል ዘኽታን። ሕጂ ካብ ዓዲ ሓርገጽ ንዓዲ ሓርገጽ እያ ትምርዖ ነይራ ይብሉ። ዓዲ ሓርገጽ ወራዲ መርዓ ወሪዶም በርዓንዲ ተላ ነቕዲ ዝበሃሉ ማሰኛ በዓል ዓዲ ሓርገጽ ማሰ ይብሉ ማለት እዩ። ኣቶም እንዳ ብላታ ሰንጋል ብስረ መልዕሎ፣ እንዳ ባሕረጋሲ ጭሮም ብስረ መልዕሎ፣ እንዳ ብላታ ደበሳይ ብስረ መልዕሎ። እስከ ሃቡና ገዝሚ ኣድጊ ዘይተልዕሎ፣ ኣብ ሰጋር በቕልና ክንሽልሎ፣ ናባና ይምጻእ ዘሽርፍ እንተሎ ኢሎም። ሕጂ ገዝሚ ንኽህቡሲ ይደፋፍእዎም ኣለዉ ማለት እዩ። ማሰ ገይሮም። ኣበይ ብላታ ደበሳይ ከዓ ኮፍ ኢሎም ጸኒሖም ማለት እዩ። ተሌ፣ ተሌ እንታይ ደኣ ኣልካ ትብሎ? ንመልሓስካ ደኣ ክንደይ ተዋሕልሎ? ገዝሚ ዶ ይድለ ኣቦ ዘየሎ? ዕዱም ዶ ይመስለካ እዚ ብዚ ዘሎ? ጎርዞ ጊላዋ እንዳኣሉ ዝብል ኣርሕሎ ኣሎ። እንታይ ገዝሚ ኸ ትደልዩ ሰብ ጨዓሎ? እስኪ ነዚ ሰማይ ዓይንኻ ቋሕ ኣብሎ እሞ ናትኩም ገዝሚ ስዳባን ኣሎ ኢሎም። ኣብ ግዜ ጥሪ ይበሃል እዚ ሕጂ። ሕጂ ንመዛረቢ ዝኸውን ንእሽቶ ደበና ትረኣየ ነይራ ይበሃል። ኣብ ግዜ ጥሪ እዩ። ኣብ ጥሪ ሲ ብዙሕ ዝናብ ዝውቱር ኣይኮነን ኣብቲ ክሊማ ናይ ዓድና። ብዝኾነ ግን እታ ንእሽቶ ደበና ዝነበረት ተኣኻኺቡ ደበና ኣዝዩ ብርቱዕ ማይ ሃሪሙ ጨዓሎስ ውሑጅ ከም ዝወረደት እታ ሸዓ መዓልቲ ይንገር። እዚኣ ከም ታሪክ ሰሚዐ ሕጂ ብድሕሪኣ ኣብ ዘይብላታ ደበሳይሲ ዋላ እቲ ዘልቅስዎ ይኹን ወይ እቲ ማሰ ዝብልዎ ከምዚ ትንቢታዊ ዓይነት ምዃኑ ወይ ተወሪሎም ከም ዝነበረ ይግለጽ። ሓፈሻዊ ግን ማሰኛታት ምላእ ስንሕርታ ምስቲ ጥበቦም ንግዜ የንብቡ እዮም። ንዝሓለፈ ኪሶም ዝህልው ኩነታት እንዳነበሩ ንዝመጽእ ከዓ ዓብዪ ዝኾነ ገምጋም ነይርዎም። ሕጂ ምስኣ ትኸይድ ንኣብነት ኣቦይ ነጋሽ ሳግላ ከዓ ስክፍታ ብዛዕባ ኣከዳድና ደቂ ኣንስትዮ ኢሎም ነይሮም። ኣብቲ ግዜ እኳ ኣነ ኣቦይ ነጋሽ ሳግላ እዩ ዝድሕር። ብዝኾነ ግን እንታይ ኢሎም? ኣትን ጎራዙ ትመሃራ ኢሎም። ሓደራኽን ሓደራ፣ ሓደራ፣ መኽበሪትክን ነገር ኣይትሕስራ፣ ካልእ ድሌት ክንግበራ። እዛ ክዳን ዝብሎ ኣይትሕስራ። መጀመርታ ብዳንጋ ጀሚራ፣ ድሓር ናብ ሰረፍ ሰጊራ፣ ኣብ ኮመ ምስክን ዓጢቅን ሸራራ እንታይ ገዲፍክናላ ነዛ ኣውራ? እንተኾነ ኣውራስ ኩሉ ግዜ ኣውራ። ኣብ በጅጎ ብዓንሳ ብዓንተ ዘኽበራ፣ ዋላ ብዘይካ የለን ናብራ፣ ዋላ መዓር ይኹን ዋላ እንጌራ። ኣብ ኢድ ተትኸውን ተፈጢራ፣ ኣብ ርእሲ ተትኸውን ተፈጢራ፣ ቁሪ ፀሓይታ ምስ ኣቑረራ፣ ፀሓይ ፀመር በዓ ምስ መረራ፣ ኣጓብዝ ምስ ኣኑ ምሕባራ፣ ተበቂሳ ምስ ከደት ኣብ ቋቑራ። እንተኾነ ግን ንዓኽን ክሕሸክን ተሰተራ፣ እምበር ንሳስ ሒዛ ኣላ፣ ጽኑዕ ስፍራ ብክልተ እምባ ተሓጺራ። ንዓና ክትከውን ተፈጢራ፣ ኣይንስእናን ኣብ ዝነበረት ነይራ ብምባል ነቲ ናይ ደቂ ኣንስትዮ ኣከዳድና ናይ ምዕራባዊ ባህሊ ኣብ ዝዕብልለሉ ዝነበረ ስክፍትኦም ወይ ከዓ ምሕፅንትኦም ብከምዚ መልክዕ ኣቕሪቦም ማለት እዩ። ኣበይ ነጋሽ በዓል ኣበይ ክፍላት ተኽለ ንኣብነት ተመፂና፣ ኣበይ ክፍላት ተኽለ ኣብ ዓድና ጉንዘቦ ማለት እዩ። መርዓ ጉንዘቦ ነይሩ። ሕጂ ኣበይ ክፍላት ተኽለ ኣብ ከተማ እዮም ይነብሩ ነይሮም ሽዑ ይበሃል። ኣብ ባፅዕ፣ ኣስመራ ገለ እንዳበሉ ሕጂ ተዓዲሞም መፂኦም። ዝኾነ ክልተ ነጋሽ ከዓ ነጋሽ መሓሪ ጉንዘቦን ነጋሽ ተስፋይ ወይ ነጋሽ ተስፋይ ማይ ውራይን ማሰኛታት እዮም። እቲ ደረጃ ናቶም ግን ምስ በዓል ኣበይ ክፍላት ተኽለ ኣይራኸብን። በዓል ኣበይ ክፍላት ሓለቆም እዮም ማለት እዩ ብማሰ። ሕጂ ብዝኾነ ግን እዛ መዓልቲ ንክልተ ነጋሽ ሂበኩም ኣለኹ መዓልትኩም እያ ይብሉ። እዚኣ ምስ በልዎም ሕጂ ክልተ ነጋሽ ተጋዳሊፎም ነበይ ነጋሽ መሓሪ ዓይነ ንስኻ በል ኢሎሞ ኣበይ ነጋሽ መሓሪ ዓይነ ማሰ ይብሉ ማለት እዩ። ኣንታ ክፍላተ ክፍላተኒ ንስኻ ከለኻስ ንዓይ ማሰ በል ትብለኒ? በል እስኪ ሕራይ ጽን ኢልካ ስምዓኒ። ዘይትጠልም ማርያም ኣላትኒ፣ ጻዕዳ ጣፍ ተዘራእኩ ትህበኒ፣ ዕፉን ተዘራእኩ ትህበኒ። እወ ዘይትጠልም ማርያም ጉንዘብ ኣላትኒ። ንስኻ ከለኻስ ንዓይ ማሰ በል ትብለኒ? ንስኻ ትነድቕ ንሕና ንኾን፣ ኣንታ ተፈራሓይ እንድኻ ከም ንጉስ ትም። በል እስኪ ደሓን ከየብዝሑስ ኣብዚኣ ትኣኽለኒ ኢሎም ሕፅር ኣቢሎማ ማለት እዩ። ሕጂ እዚኣ ምስ በሉ ኣበይ ክፍላት ተኽለ ኣብ ቅፅበት ብድድ ብምባል ካዕበት ከመዓልካ ካዕበት በልዎም። ኣንታ ወዲ መሓሪ ዓይነይ ከመዓልካ ካዕበት፣ ኣንታ ወዲ መሓሪ ዓይነይ ወይ በዓል ዓቢ ውህበት፣ ነዚ ዘረባ ሳንታ ትወቕዖ ከም ሕልበት። ብድሕርካ ልሳን ንሰብ ዘይተዋህበ። ኣብ ዓንቆሶ እሞ ትውግኦ ትስበት ጻዕዳ ጣፍ ትእትዎ ብኻዕበት፣ ኣብ ራዕለ እሞ ትውግኦ ትስበት ሳግያ ትእትዎ ብኻዕበት። ብሓኸለን ጮማን ዝተሃንጸ ጉልበት ካብ ቤትካ ዘይባዲ ቆርበት ብዝግባእ እኳ ከም መዓልቲ ሰንበት እዩ። ሕጂ ብኸምዚ እቲ ዳስ ፍሕፍሕ ኢሉ ብዝኾነ ከምዚ ክበሃል ከሎ፣ እቶም ማሰኛታት ብፍላይ እቶም ፍሉይ ቅዲ ዘለዎም ከምዞም ንብሎም ዘለና በዓል እዚ ክፍላት ተኽሊ ክብሉ ከለዉ ክንደይ ሰራሕቲ ጻሕሊ፣ ጻሕሊ ዘሕረራ ማዕረ እውን ቆልዓ ሱቕ ምባል እንተኣቢቦን እውን ብምቑንጣው ትንፋሶም ዘሕልፎም ከም ዝነበረ እዮም ዝዝንቶ ማለት እዩ። እቲ ኣበሃህላ፣ እቲ ማሰን መልቀስን ክበሃል ከሎ እዚ ኣዝዩ በቃ ተምሳጥ ነይርዎ እቲ ሕብረተሰብ። ከም ዝሎ፣ ከምኡ እውን ኣቦይ ክፍላት ተኽለ፣ ኣቦይ ተመልሶ ቀለተ፣ ነጋሽ ሳግላ፣ ገረመድህን ብስራት ኣብ ዘርኡመሱ ተራኺቦም ኣብ እንዳ ኣዝማች ሓጎስ ንጉሰ ዝበሃል ሽሞኛ ናይ ዘርኡመሱ ዝነበሩ ኣብኡ ምስ ተራኸቡ ሕጂ ኣቦይ ገረመድህን፣ ኣቦይ ገረመድህን ብስራት ማሰ እንዳበሉ ኣሐጒሶም ተመልሶ። ምስ ኣሐጎስዎም ሽዑ፣ ኣብቲ ሽዑ እዋን ግን ኣቦይ ነጋሽ ሳግላ ኣብ ሰንዓፈ ናይ ባይቶ ተመሪጾም ነይሮም፣ ኣባል ባይቶ። ኦኬ። ሕጂ ምስ ተመርጹ ኣባል ባይቶ ማሰን መልቀስን ግደፎ ተባሂሉ። ነጋሽ መዘና ዘይብሉ ደኣ ኣነ እሞ እንታይ ማሰ ክብለሉ ኢሎም ኣቦይ ገረመድህን ከኣ ሸለል ኣዚዞምሉ ነቲ ማሰን መልቀስን። ሕጂ ኣብዚ እዋን እዚ ኣቦይ ተመልሶ ቀለተ ስክፍትኦም እንታይ ኢሎም ይገልጹ? ገረመድህን ወደይ ጨለ ኢኻ ጨለ፣ ናይታ መዓልቲ ተሽዓ ከኣ ዝሕጎስዎም ማለት እዩ። ኣከለን ጉዛይን ዝበሉኻ ጨለ፣ ዒናይን ሌጓይን ዝበሉኻ ጨለ፣ ኣንታ ኣነስ ክእለ ኢለ እየ ክእለ። ብዕራይ ስጋ ኮይኑ ዝሸንገለ፣ ቆላስ ኣለዋ ክፍላት ተኽለ፣ ነጋሽ ከኣ ኣሎ ከማኻ ዝበለ፣ ሓዲኹም ብሽመጃና ሓዲኹም ብወደከለ፣ ክገድፈኩም ዶ መጽዓን ኢለ ኢሎም። እዚኣ ምስ በሉ ሕጂ እቲ ሸለልትነት ናይቲ ማሰን መልቀስን ከኣ ኣሎ እቲ ስክፍታ ናብ ኣቦይ ክፍላት ተጽዕኖ ክገብሩሎም ደልዩ። ኣንታ ክፍላተ፣ ክፍላተ ጽቡቕ መልክዕ ከም ንጉስ እያሱ፣ ከም ደበና ዘጽልል ጋዕሱ፣ ምስ ሰብ ዘይፈልጥ ተባኢሱ፣ ቅብኣ ቅዱስ ዝሕለብ መልሓሱ። ኣንታ ነጋሽን ገረመድህን ካብ መንኮሱሲ፣ እንዳቦና ናባኻ ተመሊሱ ኢሎም። ንኣቦይ ክፍላት ተኽለ ማለት እዩ። እዚ ኣቦይ ክፍላት ተኽለ ከኣ ብድድ ቅጽበታዊ መልሲ ብምሃብ፣ ተመልሰየ፣ ተመልሰየ፣ ሓደ ኾንካ ሓደ ክንዲ እልፊ፣ መዳይቦ ተውጽእ ካብ ጸድፊ። ዘይትድፋእ ዘለኻያ ሰልፊ፣ ኣንታ እንታይ እሞ እዞም እንዳቦናሲ፣ ማሰ ኣይተወልደ ድንግል ይሕሰብ ከም ደርፊ፣ ማለት ሰብ ላታ ደበሳ ይሕሰብ ከም ደርፊ፣ ማሰ ካሕሳይ ሰምዲ ይሕሰብ ከም ደርፊ፣ ማሰ ሽም ዕቑቢት ይሕሰብ ከም ደርፊ። ኣንታ ናይ ዘረባ ደልዩኒ ወልፊ፣ ዓቐቕ ኢለ እንድሕሪ ስኢነ ትርፊሲ፣ ኣነ እውን ኣለኹ ቆቢዐ እየ ስፊ ኢሎም። ንሶም እውን ከምቲ ንዕኦም እንካብ መንኩሱ ዝበልዎ፣ ኣነ እውን ናብ መንኩስናይ ገጸ እየ እንድሕሪ ተዛሪበ ሞያ ዝስእነሉ፣ እቲ ነቕርቦ ወይ ብጥበብ ንገልጾ እውን ሰዓቢ ዝስእን እንድሕር ኮይኑሲ፣ ኣነ እውን ናብ ቆቢዐይ ምስፋይ እየ ብምባል ገሊጾምሎም ይበሃል ኣብ ዘርኡመሱ ማለት እዩ። መምህር፣ ብጣዕሚ ደጊመ የመስግነካ። እስከ መምህር፣ ማሰ ንምንታይ ይጠቅም? ማሰኛ ንምዃንከ እንታይ የድልየካ ትብል? እንታይ ትብል ንስኻ ብወገንካ? እወ፣ እቲ ማሰ ብልክዕ ናይቲ ሕብረተሰብ ነጸብራቕ። ናይ ሕብረተሰብ ነጸብራቕ። ኣብ ውራይካ እቲ ማሰኛ የጸብቐካ፣ እቲ ናትካ ባህሊ፣ ካበየኖት እንዳ ምዃንካ እንዳዘርዘረ ይገልጸልካ፣ እቲ ውዕሎታት ናትካ ይገልጸልካ። ኣብቲ ዳስ፣ እቲ ዳስ ምዉቕ ወይ ከዓ ፍሕፍሕ ከም ዝብል፣ ፍቕሪ ዝዓሰሎ ከም ዝኸውን እዩ ዝገብር። ሓዘን እንተኾይኑ ከዓ የጸናንዕ። በቲ ረቂቕ ዝኾነ ጥበብ ዕምቆት ብዘለዎ መልክዕ ባህሪ ወይ ከዓ ሕሉፍ ነገር ናይቲ መዋቲ ከምዚ ታሪኽ ህይወት ዝንበብ ንብሎ ሕጂ ንኸምኡ መግለጺ ወይ ከዓ መንነት ናይቲ ሰብ ዝገልጽ እዩ ሓፂሩ። እቲ ማሰን መልቀስን ንብሎ ዘለና ሲ መንነትካ ዝገልጽ እዩ። መን ኢኻ? እንታይ ትገብር ነርካ? እንታይ ሞያ ነይሩካ? ከመይ ዓይነት ሰብ ነርካ? በዓል ሽመት ክትከውን ትኽእል፣ ሃብታም ክትከውን ትኽእል፣ ለጋስ ክትከውን ትኽእል፣ ሓቀኛ ነርካ ክትከውን ትኽእል፣ ሓሳዊ ባህሪ ወይ ከዓ ካልእ ዓይነት ባህሪ ዘለካ ክትከውን ትኽእል። ሕጂ ዋላ እኳ ቁሩብ ኣብቲ ማሰ ሕጂ ሲ ቁሩብ ከም ዝጋንኖ ዝተሓወሶ ነገር ምጽብባቕ ማለት እዩ ይግበር እንተኾነ፣ ሓፈሻዊ ግን እንተሪኢኻዮ ናይ ብሓቂ ጥበብ እዩ። በቃ ነቲ ዘሎ ሲ ብዘለዎ በቃ እዮም ዝጨድዎ ማለት እዩ። ልክዕ እቲ ዘሎ ነቐፌታ እንተኾይኑ ብጸጋም ኣምፂኦም ኣለዎ ናቱ፣ ክትዕረ ከም ዘለካ እዮም ዝገብሩ። ናእዳ እንተኾይኑ እውን ኣለዎ ናቱ። ሕጂ ሓደ እዋን ሲ ብዛዕባ እቲ ማሰን መልቀስን ኣገዳስነት ሲ ብኡሳት ብማሰ ይዕረቑ ወይ እውን ብኣንጻሩ እውን ብማሰን መልቀስን እውን ይምሕፀኑኻ እሞ ደሓር እቲ ዝበልዎ ንዕኡ ከዓ ኣብ ውሽጥኻ እንዳስተንተንካዮ ምስ ዓበኻ ሕነኻ ትፈደሉ ዓይነት መንገዲ ዝኽይድ ከምኡ ዓይነት ባይታ እውን ነይሩ እዩ። እዋ። ግን መብዛሕትኡ እንተሪኢኻ በቃ ንዝተባእሱ ንኽዕረቑ ወይ ሓዘን እንተጓጢሙ፣ ሓደጋ እንተጋጢሙ እውን ብመልቀስ ገይሮም ነቲ መዋቲ በቃ ካጋር ነብስን ገለን ዘድሕንዎ ዓይነት ፍሉያት ማሰኛታት እውን ከም ዝነበሩ ይግለጽ እዩ። ንኣብነት እንድሕር ርኢና እቲ ኣቢ ወልዳይ ኪዳነ ኣብ ሰገነይቲ ወይዘሮ ወርቅሃ ዝበሃል ዓባይ ሰበይቲ ዕድመ ዝጸገባ ከባቢ 90 ዝገበራ በዓልቲ ጸጋ እየን፣ ፈታዊት ቤተ ክርስቲያን እየን። ሕጂ ንቤተ ክርስቲያን ክሳለማ ክኸዳ ከለዋስ ኣጋጣሚ መኪና መፅያ ጽርግያ ክሰግራስ መኪና ጋጫተን ሞይተን ማለት እዩ። ሕጂ ወዲ ግያዝ ዛህላ እዩ ዝበሃል እቲ ዘጋጨወን መራሒ መኪና። ኣዎ። ሕጂ ኣቦይ ወልዳይ ኪዳነ ኣብቲ ቀብሪ ተረኺቦም ኣልቂሶም ወየ ወየ ኢሎም፣ ከመይ ኢኽን ከመዓልክን እምበይተይ ዛራ ኢሎመን። እንትን ከመዓልክን እምበይተይ ዛራ ንሎም እባ ክንብለክን ሕደራ ሕደራ እዞም ደቅኹም እንተወሰድኹም ናብ ኣስመራ ኣብ ሆስፒታል ድኹም ገለ ትመሓራ። ሰይቲ ሻውል እምበር ኸን ሰይቲ ኣውራ፣ ሰይቲ ባሻ ዕብዮ፣ ሰይቲ ኣውራ፣ ሰይቲ ሽምዑ ባንኪኤል፣ ሰይቲ ኣውራ፣ ኣደስ ፋህም በረኽን ኣደስ ጂኦሜትራ፣ ደግራዝማች ገብረ የሱስ ኣደስ ጂኦሜትራ፣ ንሃዘቦ ምሉእ መፈጠራ። ጸባ ዝቐለብክን ጸባ ጋፍራ፣ ደቂ ሓኽን ሮብረ ዝዕንድራ፣ ከም ሰብኡት ሓሊፍክን ተመኸራ፣ ከም ኣንስቲ ሓሊፍክን ትዳግራ። እወ ጸባ ዝቐለብክን ጸባ ጋፍራ፣ ብርለ ትመጸክን ነይራ ተዓቲራ፣ ጨሞም ትመጸክን ነይራ ተመቲራ። ሓንሳብ ምስ ጸገባ ዘይፈርፈራ፣ ሓንሳብ ምስ ተኸድና ዘይቆረራ። መረታ ዓዲ ኣቦኽን ዓዲ እኽልን ጌራ፣ ብገብረ የሱስ ካሕሳይ መርድእ ምስ ተነግራ፣ ሓንሳብ ምስ ገተተት ማንም ዘይደፈራ። ቀበረትክን እወ ሃገር ብሃገራ፣ ገለ ብጎንደር፣ ገለ ብባቱራ። እወ እዛ ጽርግያስ መዓስ ሎሚ ተፈጢራ፣ እዛ መኪና ኸ መዓስ ሎሚ ተዘዊራ። እንካብ ሃረመትክን ካብ ርሑቕ ነይራ፣ እታ መኪና እውን ሕሙም እዩ ሞተር። ሓደራ ኸንወዲ ደጊያ ዛህላይ ከይትእስር። እምበር ናይ ክልተኹም ሰማዕትነትስ ኣብ ሓወልቲ እያ ሰፈራ። ኣምሀይ እኳ ባሻይ ዕቑባንኪኤል ወሲዳቶም ዛራ። እወ ቀበረትክን ሃገር ብሃገራ፣ ገለ ካብ ገጠር፣ ገለ ካብ ኣስመራ፣ ገለ ብጎንደር፣ ገለ ብባቱራ። እንድሕሪ ኸይድክንስ በላ ድሓን ሕደራ፣ ማርያም ትቀበልክን ክልተ ኢዳ ጌራ፣ እዚኣ መልቀስ ወልዳይ ኪዳነ ሓጻር ብሓጻራ ኢሎም። እዚኣ ምስ በሉ ሕጂ እቶም መወቲ ብልክዕ ድሕሪ እዚኣ መልቀስ ከልክሉልና ብምባል ኣዴና ኣብ መዓልታ እያ ኸይዳ፣ ንሕና ኸዓ ንወዲ ደጊያ ዛህላይ ምሒርና ኣለና ኢሎም ጋር ይኹን ወይ ዝኾነ ነፍሲ ከም ዘይደልዩ በዚ መልቀስ እዚ ከም ዝመሓርዎም ይግለጽ ማለት እዩ። መሓይ። ካልእ እውን ንዓኣ ተመሳስል እውን ናይ ኣጋጣሚ ኣብ ጉሎ ምኸዳ ክልተ እንዳታት ተቓቲሎም፣ ሕጂ ክልተ እንዳታት ነይሮም ተሃላሊኾምስ፣ እቶም ሓደ ብዙሓት፣ እቶም ሓደ ከዓ ውሑዳት። ሕጂ ካብቶም ውሑዳት ሓደ ብርቱዕ ሰብኣይ ወልደ ገብርኤል ዝበሃሉ፣ እቶም ብዙሓት ይቐትሉ። እቶም መዋቲ ሰብኣይ ሕጂ ንኣሽቱ ክልተ ጓንጉልን ደረስን ዝበሃሉ ደቂ ነይሮሞ። ሕጂ ቀብሪ ኮይኑ ምስ ቀተልዎም ማለት ወልደ ገብርኤል እዮም ዝበሃሉ። እንታ ወልዳየ ወልደ ገብርኤል ኢሎሞ። ኣንታ ወልዳየ ወልደ ገብርኤል ኣጥፍኡ ኻደ 10 መሓሊ ለይትን ቀትርን እናገበሩ ግሊ ደምካ ደገበርዎ ሕጻብ ጻሕሊ፣ ስጋኻ ደገበርዎ ዝሓደረ ሓምሊ። ኣንታ እስኪ ጓንጉል ክብ ይበል ደረስ፣ ጓንጉል ዕብ ይበል ደረስ ክብ ይበል፣ ዓይበት ክጽዕኖ፣ ዓይበት ክሕል፣ ዓለባ እምበር ደምነት ዶ ይበል ኢሎም። ሕጂ ካብዞም ደቆም ዝደረስ ዝበሃል፣ እዚ ዓለባ እምበር ደምነት ዶ ይበል ትብል እንዳስተንተነ ምስ ዓበየ፣ ናይ ኣቦኡ ሲ ሒና ክፈዲ ከም ዘለዎ ተረዲእዎ ማለት እዩ። ዝኾነ ብጋር እንተ ደኣ ርእሶም ነይሮም፣ ምስ ዓበዩ ረሲዖሞ እቶም ቀተልቲ ንራኸብ ኢሎም ሽዑ መዓልቲ ፈልዮም ምስ ተራኸቡ፣ ብገርሆም እቶም ሰብ ብዙሓት ማለት እዩ። ንኽልተ ብርትዕ ብርትዕ ዝበሉ ዝበልዎም ካብቶም ሓደ እንዳ ንዕስኩ እዚኣ ነጋለ መዋቲ ኣግልል ቢሉ ሓደ ቦታ ጎመድ ሓቢኡ ጸኒሖም ኣብ ነጸልኡ ማለት እዩ። ውፅእ ቢሉ ኣንከርድ ኣንከርድ ቢልዎም ነቶም ሓያል ቀዲ መጀመርታ ሃሪሙ፣ እቶም ሓደ ከዓ በሊሕ ግን ናይ እግሪ ጸገም ነይሮም እዩ። ብዝኾነ ግን ነቲኦም ቀቲሎም ነቲኦም እውን ኣዳጊሞም። ሽዑ ካልኣይ ቀብሪ ከዓ ኮይኑ ናቶም ቀብሪ ኮይኑ ማለት እዩ። እንዳ ወዲ ህላው እንዳ ካልእ ዘይድየብ ጠውቂ ኢሎም ወይ ማለት ወልደ ድንግል ከዓ እቶም ቅድም ዝልቀሱ ማለት እዩ። ኣዎ። ወዲ ህላው እንዳ ካልእ ዘይድየብ ጠውቂ። እንታ ሜሳ ስቲኻ ዝተስብጥ ኣረቂ ኣብ ጎረሮኦም ትወግኦም ከም ሙርቂ። ለካ ከምዚ ኢልካ ውሉድ ሓቂ እኽልስ ይፍረ እምበር እንታይ ዓቢ ሳዕቂ ኢሎም ዓጽዮማ ማለት እዩ። ነቶም መላቐስቲ ማሰኛታት ድልዮቶም እዮም ከዓ ዝገብሩ ማለት እዩ። ኣብ ትኽእለሲ፣ ክዓርኩኻ ክእሉ፣ ክበኣሱኻ ክእሉ። እቲ ክእለሲ ኣብ ኢዶም ኣሎ። ተሰማዕቲ እዮም። ብጣዕሚ ተሰማዕቲ እዮም ነይሮም። ሕጂ ብከምዚ ከም ኣብነት ክንወስድ ንኽእል እዚአን ማለት እዩ። ንባዕሎም እውን፣ ካብ ማስ ከይወፃእና እውን ኣብ ኣቶ ፈለስኪኖስ ዝበሃሉ እቶም፣ ኣብ ዝኸረ ሕብረተሰብ ዝጸንሐት ዝጠንተወት ማሰ ዘላቶ ኣቦ እዮም። ንሶም ኣብ ባሕሪ ጋሽ ቱርካይ ሎጎሳርዳ ምስኦም ተዓሲቦም እንዳሰርሑ ከለዉ ናይ ማሰን መልቀስን ክእለት ኣጥርዮም። ምስ ኣጥረዩ ሕጂ፣ ንባሕሪ ጋሽ ቱርካይ ከገልግልዎም ኣይከኣሉን ከምቲ ዝድለ። እንዳተዓደሙ ናብቲ ይኸዱ፣ ናብቲ ይኸዱ ማለት እዩ። ዋ፣ እንደጊም፣ ማሰን መልቀስን መብልዕኻ ሒዝካ ኢኻ እሞ ንዓይ ግን ክተገልግል ኣይትኽእልን። ሕጂ ግን እታ ናተይ ማሰ በለለይ ኢሎም። ማሰ ክብለልኩም እሞ፣ ሕጂ እዞም ባሕሪ ጋሽ ትሩፋይ ከዓ ሓረጣ ይሕርጡ ነይሮም ይበሃል። ኣብ ሕማቕ ዘበን ሓንቲ ዕሲ እንተሂቦምካ ኣብ ሰናይ ዘበን ክልተ ዕሲ ጌርካ ተምፅእ። ኦኬ። ሓረጣ ይሕርጡ ነይሮም። ሕጂ እዚ ከዓ ስለ ዝፈልጡ ሕጂ ዋ ግደፉ ይትረፍኩም ይብላ ወይም ኣቶ ፈለስኪኖስ። በሉለይ ደኣ ፍፅም ሓዙ በሉ። ሕጂ ብመስፈራት እዩ ኩሉ ዝንብሎ ሲ መስፈር እዩ። እንካዓ ነይረን ትገብርዎን ምዕሮ ኢሎም። ምዕሮ ነይረን ትገብርዎን ካዕቦ፣ ካዕቦ ነይረን ትገብርዎን ንፍቂ፣ ንፍቂ ነይረን ትገብርዎን ገበታ፣ ገበታ ነይረን ትገብርዎን እንፍቕቲ፣ እንፍቕቲ ነይረን ትገብርዎን ያሒት፣ ያሒት ነይረን ትገብርዎን እንተላም፣ እንተላም ነይረን ትገብርዎን ካዕቢ። እልቢ ዳጉሻ፣ እልቢ ሰይጣን ዳጉሻ ደላሊ፣ ፅቡም ውዒቶም ዝውዒሎም ዘይስሑት ዓርቢ ሰብ ኢለ ደታ ተዓሲበ ከልቢ ኢሎም። እዚኣ ምስ በሎም ሕጂ ባዕሎም ብድልየቶም እዮም በለለይ ከዓ ዝብሉ ዘለዉ። እሞ ሕጂ ባዕለይ በለለይ ኢለስ ባዕለይ ዶ ከዓ ካልእ ክብል ኮይነ ከምዚኣ እታ መልቀስ ዝብልዋ ብምባል፣ ናፃ ሰይድ ደሞ ተዘካሪ ዝኾነ ኣብ ዝኽሪ ሕብረተሰብ ዝፀንሐ ክሳብ ቅድሚ 250 ዓመት ዝገበረት እያ ማለት እታ ዝጠንተወት ትበሃል። ሕጂ ናይቲ ዝገብርዎ ነበሩ ጌጋ ስራሕ እዚ መወዳእታ ፈድዮሞም ማለት እዩ። እወ፣ እታ ማሰን መልቀስን ንብሎ ዘለና እኮ በቃ ነቲ ሓቂ ሲ ነቲ ሰብ ሕጂ ብደገ ምሽ ዋላ ኣብ ሕማቕ ዘበን ሲ ኣብ ሕማቕ ዘበን እንተለቂሑካ ቅርሽስ ምስ ሓለፈልካ ወይ ሰናይ ዘበን ምስ ኮነ ግን ክልተ ቅርሺ ጌርካ ትመልሰሉ። ሕጂ በቲ ወለድ ሓደ ይሓቱ ነይሮም ማለት እዩ። እወ፣ በቲ ሓደ ይሕግዙ እዮም። ሓገዝ እዩ በቲ ሓደ ማለት እዩ፣ ይርህቡ እዮም። በቲ ሓደ ከዓ፣ ረብሓ ከዓ ይደልዮም ማለት እዩ። ነቲ ናይ ሽዑ ሓረጣ ዝበሃል ማለት እዩ። ብዝኾነ ነቲ ሓቂ ናቶም ዝገብርዋ ዝነበሩ ገሊፆምሎም ማለት እዩ። ብዝኾነ፣ ካልእ እውን፣ ከም ኣብነት እንተወሲድና እውን፣ ካብቶም ቀዳሞት መላቐስቲ ቅድሚ 200 ዓመት ዝነበሩ ኣዝዮም ነቲ ሕብረተሰብ ወይ ነቲ ናይ ማሰን መልቀስን ዘናውፅዎ ዝነበሩ ኣይተ ወልደድንግል ወዲ ኣይተ ሳእሉ ዝበሃሉ እዮም። ወዲ ቀሺ ገድሉ እባ። እዚኦም ሕጂ በዓል መስሓል ወዲ ከለ እዮም። ሕጂ ኣብ መስሓል ወዲ ከለ ዓዶም ማለት እዩ። ገብረ ኣምላኽ ሳእሉ ዝበሃሉ ሽሞኛ ሽመት ናብ ኣሕዋቶም ድዩ ናብ መቐበሎም ከይሕለፉ ከይተላበዉስ ሞይቶም። ክልተ ኣሕዋቶም ከዓ ነይሮም፣ እምነቱ ባሰርን ቅርፁ ሃይሉን ዝበሃሉ። ሕጂ እዞም ክልተ ደቆም፣ ንዓይ ንዓይ ተባሂሎም ትሽመት ኣሕዋቶም ማለት እዩ፣ እቶም ክልተ ኣሕዋቶም። ሕጂ ህዝቢ ከዓ ነቲ ምትፍናን ስቕ ኢሉ ክሪኦ ኣይተዓዘበን፣ ቆፅሊ ከም ዘውድቑ ተገይሩ። እቲ ህዝቢ ከውድቕ ከሎ ሕጂ ናብቶም ዓብዩ ናብቶም እምነቱ ዝበሃሉ ዝያዳ ክበዝሕ ደልዩ። ሕጂ እቶም መላቓሳይ ኣይተ ወልደድንግል ምስቶም ኣይተ እምነቱ ዝበሃሉ ብዙሕ ኣይፋተውን ነይሮም። ኦኬ። ሕጂ ብዘረባ መልክዕ፣ ብግጥሚ መልክዕ ነቶም ቅርፂ ሃይሉ ክመርፁ ከም ዘለዎም ነቲ ሕብረተሰብ ኣስሚዖም፣ ንባዕሎም ከዓ ንዑ ከም ዝመረፁ ነጊሮም። ሽዑ ኣብ መወዳእታ እንተተቆፅረ ናይቶም ማሰኛ ዝደለይዎ ቅርፂ ሃይሉ ዝበሃሉ ይምረፁ። ምስ ተመርፁ ሽዑ ኣብቲ ሕብረተሰብ ነዊሕ ከይፀንሑ፣ እቲ ሽመት ኣትሪሮም ምስ ተረረ ሽዑ ህዝቢ ዓስዓስ ክብል ጀሚሩ ማለት እዩ። ከማርር ምስ ጀመረ ነዊሕ ከይፀንሑ ይሞቱ፣ ዓለም ተርክቦ። ሽዑ ፈታዊኦም እዮም ነይሮም ነቶም መላቓሳይ ከዓ ወይ የብሉ ኣይተ ወልደድንግል። ኣንታ እዛ መልቀስካስ በየን ክጅምራ ኢሎም። እንታ እዛ መልቀስካስ በየን ክጅምራ፣ እምባ ዶ ክብለካ፣ እምባ ምራራ፣ ቀትሪ ዝሓሰባ፣ ለይቲ ዝትግብራ፣ ሓፂን ኣርዑት፣ መፅረይ ፍራ፣ እምባ ዶ ክብለካ፣ እምባ መጠራ፣ ገና ብጊሓቱ ፃድቃን ዝሰፈራ፣ እምባ ዶ ክብለካ፣ እምባ ናይ ሰንዓፈ፣ እንካብ ኣቦታቱ ዘይሓለፈ፣ እንካብ መዛንኡ ዘይሰነፈ፣ እምባ ዶ ክብለካ፣ እምባ ሳይም፣ ዝባን ሰብኣይ ፀጊዱ ዝኣይም፣ ኩርንዒት ዘፅግቦም ከም ሓያይም፣ እንታ ሓዘን መፂኡ ሎሚ ሰብ ዘቃይም፣ እምባ ዶ ክብለካ፣ እምባ ዘርኡሙሲ፣ ሰይጣን ቃላይ ራዛ ዘይናሕሲ፣ እምባ ዶ ክብለካ፣ እምባ ክሽዓት፣ ሓፂን ኣርዑት መፅረይ ዝራብዓት፣ ከም ብክሳዶም ዝሕዞም ከም ገዓት፣ ሕቖኦም ዝሰብሮም ከም መንዳዕ። እንታ እምባ ዶ ክብለካ፣ እምባ ቤት ሰማዕቲ፣ ጥዑም ቃና ከም ስርኤ ለይቲ፣ ኣብ ጎረሮኦም ትሓድር ከም ዓለቕቲ። እምባ ዶ ክብለካ፣ እምባ ጉሮሬ፣ ብእግሞ ዝዓጦም ከንፈረ፣ ኣፅኒዑ ዝሕዞም ከም ዓር። እንታ እምባ ዶ ክብለካ፣ እምባ ዳለኽ፣ ዓርከይ ሞይትካ ዶ ተወድእ ይህልኽ፣ ሽመት ገብረ ኣምላኽ ዕዙዝ ብሩኽ፣ ሽመት ቅርፂ ሃይሉ ሕረድ ማረኽ፣ ሽመት እምነቱ ብመሓለኽ። ኣንታ እምባ ዶ ክብለካ፣ እምባ ናይ ዓድና ኣብቲ ዓቐብ ዝብሉኻ ደይበልና፣ ኣብቲ ቁልቁል ዝብሉኻ ውርደና። ገብረ ኣምላኽ ጸሓይ ሃይሉ ማና፣ እቶም ዓድና፣ እቶም ዓድና፣ ወይ ትብሉ ነርኩም ኹም በርቲዕና፣ ወይ ትብሉ ነርኩም ኹም ሓይሉና እሞ፣ እንተ ተኻኢሉስ ህይህና ኢሎሞ። ኣየውፅዎ፣ ኣይ። እወ። ከምዚኣ ደው የብልዎም፣ ብዝኾነ እቶም ሓዎም ብዘይተቓጻጺ ነታ ሽመት ይሕዝዋ፣ እቶም እምነቱ ባሰሪ ዝበሃሉ። ሕጂ ምስ ወዮም ኣይተወልደ ድንግል ኣየሳንዩን እዮም። ይኣስርዎም፣ ይፈትሕዎም፣ ገለ ሕጂ ህፃን እዩ ኣብቲ ዓዲ እሞ እቲ ዳስ ሓዘን ጭልም እዩ። ከላ ወልደ ድንግል ዘይብሉስ ጥዑም ኣይኮኑን፣ ፍትሕዎ ይብልዎም። ወይም ኣቦ ወልደ ድንግል ይመፁ። መፂኦም ሽዑ ነቲ ቆልዓ የልቅሱ። እንታይ ኢሎም? እንታይ ኢልካ ሓድሽ ምቑሊ እንተለኣኹኻ ሰብ ተደልዩ ጸሊም ሰብኣይ ደይቦም ኣለዉ እሞ ንላዕሊ ድሕረኹምስ ኣይጠዓመን ኢልካ ንገረለይ ብዕሊ ኢሎሞ። ብዝኾነ ከምዚ ኢሎም እንዳሃለዉ ከለዉ መፈኻኽርቶም ዝነበሩ ከንቲያሎ ዝበሃሉ በዓል ዓዲ ሽዑ ይሞቱ እሞ ሓደ ሰብ ከይቀብር ይብሎም ይእዝዙ እቶም ሽሞም በዓል መስሓል ወደከለ። ብዝኾነ ናብ ኣቦይ ኣይተወልደ ድንግል እያ ትመጽእ እታ መልእኽቲ። መላቐሳይ ተባሂሎም ይኸዱ ንሶም መሪቖም የልቅሱሎም ሽዑ ንወዮም ከንቲያሎ ዓዲ ሽዑ ዝብልዋ ሓሸዋ፣ ጸሊም ቃላይ ዝብልዋ ሓሸዋ፣ እንታ ሉልን ዘውድን ተቐቢሩ ኣለዋ፣ ከመዓልኩም ከንቲያሎ ኣዳራሽኩም ክልተ ሰለዋ፣ ላዕለዋይ ደሊ ኸዕንዋ፣ ታሕተዋይ ደሊ ኸዕንዋ፣ ጢና ቆጮ ኣይትቀናዘዋ፣ እንዳ ድሙ ዘይትኣቱ እንጭዋ፣ እንዳ ኣንበሳ ዘይኣቱ ጣዕዋ፣ ያለው እንተሞተስ ባይሩ ኣለዋ ኢሎም። ወዶም እዩ ባይሩ። አዎ። ሕጂ እቶም ላዕለዋይ ሰብኣይ ወይ በዓል ወዲ ከለ ምስ ሰምዕዋ መፂኦም ይፅበይዎም ብምፅናሕ ኣሲሮም። ኣሲሮም ተሓላቢ ዝነበረት ኳሕላ ትበሃል ላም ሓሪዶም ነቶም ህዝቢ ኣብሊዖም። ብዝኾነ ከምዚኣ እንዳበለት ኮላ ይእሰሩ ይፍትሑ። ወዮም ሽሞኛ ከዓ ይሞቱ ከዓ። ወዮም እምነቱ ባሰር ዝበሃሉ ይሞቱ። አዎ። ቀብሪ ይኸውን። ሕብረተሰብ ይፅበዮም ሽዑ። እንታይ ኢሎም እዮም ከልቅሱ? ከይልቀሱ ይከዱ፣ እንታይ ኢሎም እዮም ግን ከልቅሱ ከዓ ኢሉ ወይ ኣሲሮሞ እዮም ነይሮም። እወ፣ መጻልእቲ እዮም ነይሮም። አዎ። ብዝኾነ ወየ ይብሉ። ኣንታ ከዓ ዓደ ኢሎም ንድበዮ ንቕበሮን ይብሉ። ኣንታ ብርቱዕ ሰብኣይ ቀጥቅጦን እሰሮን፣ ገዛ ዶ ሰሪሖም ኢልካ ወዮም ሓሳቦን ወቓሮን። ኣንታ ብርቱዕ ሰብኣይ ቀጥቅጦን እሰሮን፣ እነታትካ ኢትዮም ወይዘሮን፣ ዘማት ቦርን ዘማት መሳፍሮን። ኣንታ በዓል ብዙሕ መያ ነርካ ሎምስ ኣይነግሮን እዮም፣ ሎምስ ኣይነግሮን ኢሎም ዓፅዮም። ሽዑ ፀሪፎምና ብሃም ዶ ደንቆሮ ዶ ኢሎም ደቆም ዝነበሩ ከዓ ክኣስርዎም ይደልዩ እሞ ነታ በዓል ብዙሕ መያ ነርካ እሞ ይነግሮ ነይሩ ብምባል ካልኣይ ቀብሪ ክገብሩ ከም ዘለዎም፣ ነታ ላም ክትክእሎም ከም ዘለዎም ብምባል ካልኣይ ቀብሪ ይገብሩ። አዎ። ሽዑ የልቅሱ። ገደ ከመዓልካ ገደ ኢሎም ነው። እንታ ገደ ከመዓልካ ገደ መስዓል ዝዓድኻ ዒደ ዒደ፣ ተክፍኒ ዝዓድኻ ዒደ ዒደ። ኡፍ ከይበልዎ ዝነደደ፣ እንከይሰሓልዎ ዝበለደ፣ እንከይኣብልዕዎ ዝመንጎደ። ኣንታ ጉየ እንዳኣለ ናይ ልበይ ፈሪደ እምበር ደቂ በኹራን ዲና ደቂ ሓደ ልደ። ይትረፍ ዶ ንዓኻ ናተይ ልደ፣ ንኻልእ እኳ ዝኣቱ ንኢደ። ኣንታ ዘማት ቦሪ ምድሪ ከይረፈደ፣ ዘማት መሳፍሮ ምድሪ ከይረፈደ። ኣንታ ኢደይ ኣእሲሩ፣ ኣሕለላመይ ዘሕረደ። ኤህ በሉለይ ቀባራይ ከይከደ፣ ኤህ ዘይበለ ሸውዓተ ትውልዱ ስሩ ትብለ ኢሎም። ሕጂ ከምዚ ብምባል ብዝኾነ ኣብ ወልደ ድንግል ኣዝዩ ኣብቲ ዝነበረ ኣብቲ ከባቢኦም ተዘካሪ ዝኾነ ማሰን መልቀስ ብፍላይ ገይሮም ማሰ ዝበልዎ እውን ኣሎ ማለት እዩ። ልዕሊ 200 ዝገበረ ማሰን መልቀስ እዩ ወይ ከዓ ማልቀስ እዩ ዘለና ማለት እዩ። ጽቡቕ፣ መምህር፣ ቀጻልነት ናይ ማሰን መልቀስን ኣብዚ እዋን እዚ ኣብ ከመይ ደረጃ ይርከብ? ማለት፣ እዚ ንሪኦ ዘለና እዋን፣ እቲ እወ፣ ማሰን ማለት መልቀስን ናይ ማሰን መልቀስን ኣብዚ ሕጂ እዋን ኣብቲ ዝተሓተ ደረጃ እዩ ዘሎ። ብልክዕ እዩ። እዚ ዘለናሉ ኩነተ ኣእምሮ ካብ ዓድኻ ወፂኻ፣ ካብ ባህልኻ ወፂኻ፣ ኣብ ካልእ ባህሊ ተዋሒጥካ ኢኻ ትነብር ዘለኻ። ስለዚ እቲ ድልድል ተሰይሩ ኣሎ ማለት እዩ። እቲ ካብቶም ክኢላታት ናይ ከምኡ ናይ ኣፋዊ ስነ ግጥሚ ዘለዎም ካብኦም ወሪስካ ከምኡ ዓይነት ክትቅፅል ሲ እቲ መድረኽ ተበቲኹ እዩ ዘሎ ማለት እዩ። ስለዚ እዚ ከዓ ኣዝዩ ከቢድ ዝኾነ ፃዕሪ የድልዮ። ምናልባት እቲ ናይ ማሰን መልቀስን ሲ ምስቲ ህሉው ኩነታት ምስዚ ዘመናዊ ዓለም ኣሳኒኻ ክትከደሉ ትኽእል መድረኽ ክግበር ዓብዪ ፃዕሪ ከም ዘድልዮ እዩ ዝሓተካ ማለት እዩ፣ ወይ ዝርድኣካ። ምክንያቱ እዚ ካብቲ ሕብረተሰብካ፣ ካብቲ ባህልኻ እንተወፂኻ፣ ኣብ ካልእ ባህሊ እንተኣቲኻ፣ እንዳወሓጠ እዩ ዝውሕጠካ። ልክዕ ከምዚ ዓሳ እንዳተባልዑ ዝነብሩ፣ እቲ ባህሊ ከዓ ይውሕጠካ እዩ ትኽክል። ስለዚ እቲ ስክፍታ ሲ ንስኻ ንኣብነት ኣብዚ ተወሊድካ መፂኻ ኣለኻ። እዞም ኣብዚ ዝወለድካዮም ኣብ ካልእ ባህሊ ስለ ዝነብሩ፣ ናይ ማሰን መልቀስን ኣፋፍነት ክህልዎም ወይ ኣብ ከምኡ ክነጥፉ እዮም ኢልካ ጽውጽዋይ እዩ ጥራይ ማለት እዩ። ስለዚ ኣብ ኣዝዩ ኣሰካፊ እዩ። እዚ ከዓ ሰብ ናብ መንነቱ፣ ባህሉ፣ ቋንቋኡ፣ ክብርታቱ ክፈልጥ እንተኽኢሉ ክዕቅቡ ከዓ ኣዝዩ ከቢድ ዝኾነ ፃዕርን እንተገይሩን ጥራይ እዩ ተስፋታት ክህልዎ ዝኽእል ንመጻኢ ማለት እዩ። ምኽንያቱ ኣብዚ ኣብ ዓዲ፣ ኣብዚ እስራኤል ዘለናሉ ሕጂ ኣብ ገዛና ምናልባት እቲ ቋንቋ ናይ ኣደና ነቶም ደቅና ክንምህሮም ይግባእ እዩ። ከቢድ ዝኾነ ጻዕሪ ክንከፍል ይግባእ እዩ። ምኽንያቱ ኣብ ዓድና ቆልዓ ትወልዶ፣ ኣብ ገዛኻ ገለ ነገር ትምህሮ፣ ኣብቲ ከባቢ እዩ ዝመሃር ዝበዝሕ። ኣዎ። ኣብዚ ግን፣ ኣብ ካልእ ባህሊ ስለ ዝኣቱ እቲ ቀትሪ ኣብ ገዛ ምስ መጸ ምስቲ ናትካ ባህሊ ይጋጮ እዩ። ስለዚ ከቢድ ዝኾነ ቃልሲ እዩ ዘሎ። እዚ ከኣ ኩሉ ሰብ ከይተሓለለ ብቋንቋ ኣዱ በታ ዝመልካ ቋንቋ ነቶም ደቁ ከፍልጦምን ክኹስኩሶምን እዩ ለበዋ ዘሎ ማለት እዩ። እዚ ከኣ ኩልና ዋላ እኳ ከምኡ ዝርድኣና እንተኾነ ግን ክንሕለል የብልናን። ሰብ ክሕለል የብሉን። እቶም ዝወለዶም ንዕኡ ዘይመስሉ እንተኾይኖም ምናልባት ብDNA ብገለ ወይ ብመልክዕ ንዓኻ ክመስሉ ይኽእሉ እዮም። በቲ ታሪኽ፣ በቲ ቋንቋ፣ በቲ ስርዓተ ክብርታት፣ በቲ ኣነባብራ እንድሕር ንዓኻ ዘይመስሉ ኮይኖም ግን ንዓኻ ናትካ ኣይኮኑን ማለት እዩ። ስለዚ፣ ኣሰካፊ እዩ፣ ኣብ ኣሰካፊ ደረጃ እዩ ዘሎ። እቲ ቦታ ምቕያር ዓብዪ ረቑሒ ወይ ጽልዋ ኣለዎ። ነዚ ግን ኩሉ ሰብ ክምክቶን በቃ ናተይ ኢሉ ክሕዞን ቋንቋ ናይ ኣድኡ ከዓ ሓደ ህፃን በቃ ክመልኽ ኣለዎ። እዚ ናይ ግድን ዋላ ንሕና ከዓ እቲ ቋንቋ ናይ ኣደና ስለ ንመልኽ ዝኾነ ብግቡእ ታሪክ ክነመሓላልፈሎም ናቶም እንታይነት ክነፍልጦም እንድሕር ኮይና ግን በቲ ቋንቋና እዩ ብትኽክል ማለት እዩ። ሕጂ በዚ ናይዚ ዓዲ ቋንቋ ብኢብራይስጥ ጌርካ እንድሕሪ ኣብ ገዛ ትዛረብ ኮንካ እቲ ቆልዓ ካባኻ ንላዕሊ እዩ ዝፈልጥ እቲ ኢብራይስጥ። ንስኻ ዋላ ሓንቲ ትፈልጥ ኢኻ ስኢልካ ናይ ስራሕ ገለ ቋንቋ እምበር ዕምቆት ቋንቋ ዋላ ሓንቲ ክትፈልጥ ኣይትኽእልን ኢኻ። ስለዚ ኪነምን እዩ ዝኸውን እቲ ቆልዓ ወይ ከዓ መንጎ መንጎ ኮይኑ እዩ ዝዓቢ ማለት እዩ። ስለዚ እቲ ቋንቋ ናትካ ወይ ቋንቋ ናይ ኣደ ሓደ ህፃን በቃ ክመሃሮ ዘለዎ ኩሉ ሰብ ከዓ ከይተሓለለ ክፅዕር ኣለዎ ማለት እዩ። ኣብ ማሕበራዊ ሚድያ ንኣብነት ሲ ብዙሕ ግዜ ኢና ንጥፍእ። ላይፍ ክህሉ ከሎ 2 ሰዓት፣ 3 ሰዓት፣ እቲ ሓደ ወዲእካ ናብቲ ሓደ፣ እቲ ሓደ ወዲእካ ናብቲ ሓደ። እቶም ደቅኻ ግን ሱቕ ንኽብልልካ ቴሌፎን ህብ ኣቢልካ ጸግዕ ወይ ኣብ ሓንቲ ኮምፒውተር ኣቐምጥ ኢልካዮም ንስኻ ካልእካ ኢኻ ትኸይድ። ስለዚ ካብዚ ክንመቕሎም ኣለና። ንሕና እውን ካብቲ ማሕበራዊ ሚድያ እንድሕር ብዙሕ ክንከስብ ንኽእል ኢና፣ ንጽቡቕ እንተተጠቂምናሉ። ንደቅና ግን ካብዚ ግዜ እዚ መስዋእቲ ክንከፍለሎም፣ ቋንቋ ኣዲኦም ክጽሕፉ፣ ከንብቡ፣ ብዕምቆት ክፈልጥዎ በቃ ኩሉ ሰብ ክጽዕር ኣለዎ ማለት እዩ። ጽቡቕ፣ መምህር፣ ክሳብ ክንደይ ዝኾኑ ማሰን መልቀስን ክትደግም ትኽእል? ዋ። ምላሽ ጸሓን ማለት ሲ ደሓን ማለት ብዙሕ ከየጋነና፣ እቲ ቀረባ ክትዝክሮ ትኽእል ገለሲ ብውሑድ ክሳብ 100 ዝኾኑስ በቃ ብዘይ ሽግር ክደግሞ ይኽእል ማለት እዩ። ክሳብ 100 ዝኾኑ ማሰን መልቀስን ክትደግም ትኽእል። በቃ ማለት ብጣዕሚ ዝገርም እዩ መምህር። ሓደ ክልተ ኢልካ እኳ ዋላ እንተዘይቆጸርካዮ ሲ፣ እንተሪኢኻዮስ በቃ ካብኡ ንላዕሊ ክኸውን ዝኽእል እዩ ኣነ ገምጋም ዘለኒ ማለት እዩ። ዋይ፣ ብጣዕሚ ጽቡቕ። እስከ ኣብኣ ከለኹ ነዞም ማሰን መልቀስን ብኸመይ ኢኻ ቀሲምካዮም? ማለት ሲ ንኣብነት፣ ካበየናይ፣ ካብ ቻነላት ዲኻ ኣንቢብካዮም፣ ካብ መጻሕፍቲ ዲኻ፣ ኦኬ። ካብ ኣቦኻ ዲኻ ወሪስካዮም፣ ካበይ ኢኻ ቀሲምካዮም እዚኦም? ኦኬ፣ ከምቲ ንገልጾ ዝጸናሕና ሲ፣ እቲ መበገሲ ጫፍ ጫፍ ነዚ ዝበለ ነገራት፣ እቲ ኣፋዊ ስነ ግጥሚ ዝብል ኣብቶም ወለድና ኣሎ እንዲ፣ እቲ ቀንዲ ግን እዚ ንብሎ ዘለና ንኣብነት ካብ መጽሓፍ፣ ማሰን መልቀስን ቀዳሞት፣ ካብ ሞዛይክ ባህሊ ካብ መምህር መኮንን ተስፋይ ዘዳለዎ፣ ካልእ ካብ ዝተፈላለየ ቻነላት እውን፣ ንኣብነት እዛ ናይ ሰለስተ ማሰኛታት ኣብ ኣስመራ ተረኺቦም በዓል ኣቦይ ተመልሰ ክፍላት ተኽለ ወልዳይ ኪዳነ ንብላ ዝነበርና በዓል ኣቦይ ነጋሽ ካብ ጉንዘቦ ዝበልዎ ዝብል ዘሎ ሕጂ እዚ ካብ ማሕበራዊ ሚድያ ካብ ግርማይ ኣስፍሃ ዓንቂ ዘስፈሮ ጽሑፍ እየ ረኺበየን ማለት እዩ። ዋው። ሕጂ እቲ ምንጪ ሲ ብዙሕ እዩ። ኣብ ኤሪ ቲቪ ይቐርቡ ኣፋዊ ያታታት ወይ ከዓ ማሰን መልቀስን ዝግደሱ ሰባት ኣብኡ ይመጽእ። ካብ የማን ጸጋም ጎማጢጥካ ተምጽኦ እዩ ማለት እዩ። ሕጂ እቲ ምንጩ ሲ እቲ ቀንዲ ግን ኣብ መጻሕፍቲ ብዙሕ ኣሎ። ንኣብነት በለ ተወልደ መዓሾ ዝብል ኣሎ፣ በዓል ኣቦ ተወልደ መዓሾ ሰራየ፣ ዝተጻሕፈ መጽሓፍ እውን ኣሎ። ክሳብ እኳ ኣይረኸብክዋን ኣየንበብክዋን፣ ግን ብዙሕ ዓይነት ምንጭታት እዩ ዘሎ ሓፈሻዊ እንድሕር ርኢኻዮ። ግን እቲ ቀንዲ ከምዚ ዝብለኩም ዘለኹ እቲ መበገሲ ማለት እዩ። ጽቡቕ። እተድንቖ ማሰኛ ወይ ኣልቃሳይ ሃገርና መን እዩ? እስከ ካብ ዝበሎ ገለ ጥቐስ። ዋላ ነቶም ኩሎም ካልኦት እኳ ዘድንቖም ነናቶም ቅዲ ነናቶም ጎድኒ ዘለዎም እንተኾነ ወይ በቃ ንኩሎም የድንቖም እየ፣ ከምኡ ዓይነት ጥበብ ዘለዎም የድንቖም እየ። ግን ብፍላይ ከዓ እቲ ቅዲ ናይ ኣቦይ ተመልሰ ቀለተ ብዙሕ ምምልላስ ኣብ ምትህልላኽ ዘለዎ ንሶም ክብሉ ኣብ ዝደልዩሉስ ካልኦት ምባል ክኸልእዎም ይደልዩ። ደሓር ንዕኦም ፈንጢሶም ይወፁ። ገለ ከምኡታት ሕጂ ብዙሕ ኣሎ። ሕጂ ናይ ኣቦይ ተመልሰ ቀለተ ከምኡ ክንገልፅ ኮይና ሓደ ግዜ ኣብ ዓዲ ሓርገፅ ወራዲ መርዓ ወሪዶም ብንእሽተይ እንከለዉ ሕጂ ተመልሶ ተመልሶ ክበሃል ምስ ሰምዑ ኣቦይ ተላ ብርሃነ ተላ ናቕድን ኣቦይ ተመልሶ ነድዕ ንዓንዶም ተሻሪዮምሎም ማለት እዩ። ማሰ ከይነብረሎም መዓልቲ ብምባል ምስ ተሻረውሎም ምኽሮም ዝሰምዑ ሰባት ከዓ ከምዚ ሓሲቦምልካ ኣለዉ ምስ በልዎም ግዜ ማሰ ከይኣኸለ ማሰ እስከታ ማሰ እስከታ ማሰ ኢሎም ኣትዮም ኣቦይ ተመልሶ ቀለተ። ሽዑ ነቶም ሰብ ጉዳይ ከልዕሉ ወይ ንዖም ክገልፁ እንዳተፀበዩስ ካልእ ኣርእስቲ ኣልዒሎም። ዓዲ ሓርገፅ ትበሃል ዓዲ፣ ዓዲ ተላይ፣ ዓዲ ነቕዲ፣ ዕና ዓንዶም ትበሃል ዓዲ፣ ዓዲ ተመልሳይ፣ ዓዲ ነዲ። ሓጋይ ዝዕንብቡ ኸመር ጉዲ ብናቶም ዝሓድርኹም ስዑዲ። እንታ ባሪኹልኩም እንዲ ዝግሄር ወልዲ ምስ ጃንሆይ ትቐርቡ መኣዲ። ዘይትድፋእ ዘለኹም መዓዲ፣ ዘይትድፈር ዘለኹም መዓዲ። መጻኹኹም በሉ ምላሽ ወዲ ውረስ ዝበለኒ ካሕሳይ ሰምዲ ኢሎም ይበሃል። ከምዚ ምስ በልዎም ጓዕ እንታ ቤን ደኣ ፈሊጡና እዚ ጠንቋሊ ኸ ኢሎም ይበሃል። ሕጂ እዚ ከምዚ ኣጋጢምዎም ካልእ እውን ሃብተ ማርያም ሃብተ ዝበሃሉ ኣብ ሓድሽ ዓዲ ማሰኛ እውን ተመልሶ ቀለተ ካባይ ንላዕሊ ማሰ የድልን እዩ ብምባል ብዙሕ ኣይኣመኑሎም። ነዚ ዝፈለጡ ሰባት ኣብ ሓደ ዳስ የራኽብዎም። ነቦይ ተመልሶ እቲ ዝበልዎም እቲ ከዓ ከይነገሩ የራኽብዎም። ሕጂ እውን ቀዲሞም ኣቦይ ሃብተ ማርያም ሃብተ ይብሉ። ከመዓልካ እንታ ተመልሶ ቀለተ ኣነ ሃብተ ማርያም ሃብተ እንታይ ክገብሩልካ እዮም ጭቃታተ፣ እንታይ ክገብሩልካ እዮም ኮማንዳታተ፣ ለይቲ ክኸውን ዝሕዘኻ ዛርተ ካባኻ ዶ ከይሰንፍ ኮራርምተ ኢሎሞ። ኣቦይ ተመልሶ ቀለተ ብድድ ፈልጠካ እዎ ሃብተ ማርያም ሃብተ ወዲ ወዶም ነቦይ ባሕረ ጋሳ ሃብተ ዓዲ ቦና ንዓዲ ግራት ክኸውን ክተተ ናብ ኣስመራ ኣትዩ እግሩ እናጎተተ ኣብ ኣስመራ ኣትዩ ስቢዳለ መስረተ ኣስቢዳለ ዝብልዋስ ንዓኻ ደኣ ጠቐመተ ኣነ እኳ ደቂሰ ነረ ኣብ ዓራተ ናተይ እንድኻ ዝነበርካ ደፋእ ሽንተ ካብ ሕሙማት እንዳሕደካ ብታንተ ካብ ምዉታት እንዳሕደካ ላንተ ኣብ ኣስመራ እንድኻ ዘውፅኻ ኮላሊተ መዘና ደለካ ምስ ወዲ ቀለተ ኢሎም። በዓይ። ሕጂ፣ በቃ ምሻሎ እቲ ከምዚ ንብሎ ዘለና ዋላ እኳ እንተኾነ ብዙሕ ናይ ብዙሓት ኣድናቆት ኣለኒ፣ ግን ናይ ኣቦይ ተመልሰ ከዓ ቁሩብ እንድዒ በቃ ምሻሎ ምስቲ ከምኡ ዓይነት ኣብ መድረኽ ምግጫዋት ዝመፆም ንዕኦም ከምዚ ፍሉይ ኮይኖም ይስምዑኒ ማለት እዩ። ኦኬ፣ ፅቡቅ። ናይ መወዳእታ፣ እስኪ ካብ ዝመረፅካዮ ማሰኛ ወይ መላቐሳይ ናይ ሃገርና፣ ቅድሚ መደብና ምዝዛምና ኣስማዓና። ኦኬ፣ ሕራይ ኣቦይ ሓድሽ ገብረ ገርግስ፣ ካብቶም ህልዋት ማሰኛታት ናይ ሃገርና እዮም። ኣብ 2004 በዓል ኤድስ፣ ዓሶ፣ ቲቪ፣ ብፍላይ ኤች ኣይ ቪ ኤድስ፣ ብሰፊሕ ዘስፋሕስሐሉ ዝነበረ እዋን ወይ እውን ስክፍታታት ብዙሕ ኣብ ዝነበረ እዋን ቅድሚ 18 ዓመት ማለት እዩ። ሕጂ ኣብቲ ከባቢ ሰገነይቲ፣ እንዳዞሩ ኮሚተ ገለ መስሪቶም ገለስ ናይ ባህሊ ገለስ ምስኣ ሕጂ ይዘሩ ነይሮም። ሕጂ እታ ይዘሩ ነይሮም ሓንቲ ፅብቕቲ ዝኾነት መጎስጎሲት ማሰ ከዓ ሒዞም ይዘሩ ነይሮም። እዚኣ እንታይ እያ ትብል? ብዛዕባ እቲ ናይ ሕማም ይኹን ናይ ኣከዳድና ናብራ ገለ እያ ትገልፅ። ቀደም ሰበይቲ ወጮ፣ ቀደም ሰበይቲ ወጮ ሰብኣይ ነፀላ ተሓልየሉ ይሓልየላ፣ ክልተ ሓማውቲ ኣይትበዳደላ፣ ወደይ ይበልፅ ጓለይ ይበልፅ ኣይትበሃሃላ፣ ፍትሕ ንኤድስ እያ ተማዕብላ፣ ሰብኣይ ናብ ባር ሰበይቲ ናብ ጓይላ፣ ርእሲ ዘረባ ምስላ ከምዚ ገይሩ እዩ ከዓ ዝዓረቕ ክኢላ፣ ኣደ ወዲ ግደፍ ኣይተሓይላ፣ ወደይ ምላኽ ሰበይቱ እዩ እንዳበልክን ኣይትዕላ። ደቂ ኣንስትዮ ክንደይ እንድየን ዘለዋ ዝብደላ፣ ግን ከዓ ሰበይቲ ለባም እንተኾይና ክኢላ ኣወል ብንስቲ ቢላ ድራሮር ድርር ቢላ እግሩ ሕፅብ ኣቢላ ንደቅስ እንተበለቶ ሕራይ እዩ ዝብላ፣ ሕራይ እዩ ከዓ ትብላ። ደበና ከማይ ዘለዓለ ስገም ክብፅእ ዝበቆለ ስኒ ክፀባ ዓይኒ ክዕንጉለ ነዊሕ እዋን ጌርና ካብ ንላለ እንታይ ደኣ እሞ ዝፍቅርና ሎሚ ዝዛሕተለ ዶስ ዝዓርቁ ረኸብና እንድያኑ ሽማግለ ፍቅሪ ለዘበን ኣብ ሕክምና እዩ ዘደቅስ ኣብ ሆስፒታል። ምዃን ንስኺ እንታይ ጌርካ ኣነ በዲለ ደጊምና ኣብ ጸሎት እንተኽኢለ ጻድቅ ክኸውን ከም ኣቡነ ተኽለ። ዝነኣዳ ዘን ደቂ ግዜአን ዝነኣዳ ብሕክምና ብልምዓት ብልጫ ዝወሰዳ ግን ንእሽተይ ክምዕደክን ማዕዳ ክዳን ኣይተርቅቓ ክዳን ደርባ ንፋስን ዛሕልን ከይትወስዳ። እዛ ክዳን ልዕሊ ሕምብርቲ ክንስ እንታይ እዩ? ኣደኽን እኳ ሰሚዳ ዘይጸንሐ ኮይኑ ልምዳ። ምሸት በይናትክን ኣይትኺዳ። እዞም መናእሰይ ለዘበን ኣይሰምዑን እዮም፣ ኣይፈርሁን እዮም ዕዳ። ባዕልኽን ተዋሪድክን ወለድኽን ከይተዋርዳ ርግምቲ ሕማም መፂኣ ኣላ። ንኽንደይ መናእሰይ ወሲዳ ብሰማያ ዝወረደት ምስ ማዕፂዳ። መናእሰይ ቅይር ቅይር ኣይተብልዎን ከም ካናቴራ ኣሕዋትኩም እንደ እንታይ ገበራ? ህንፃ ሃገር ይዓቢ ካብ ቆፀራ። ኣንስትኹም ኣይትፍትሑ ብጠርጠራ። ኣብ ኤድስ ከይትኣትዉ መከራ። ኣንበሳ ሳሕል ውላድ ሰዋ ነታ ነፋሪት ተውርድዋ ነታ ታንኪ ተቃፅልዋ። እንታ ነዛ ንእስነትኩም ሓልዋ። ዝተመርዓኹም ቃል ኪዳንኩም ኣጽንዕዋ፣ ዘይተመርዓኹም ንመርዓ ተጸበይዋ። ጻሕሊ መኾንቢያ እንተዘይህልዋ ክንደይ ሃመማ ኣተዋ። እዚ ሕፍረትና ኸዓ ክዳን እንተዘይህልዋ ኣኽላባት ስጋ መሲልዎም በልዕዋ። ነዛ ኮንዶም ዝብልዋ ኸዓ ኣይትእመንዋ። ኣሸበሸብ ዘይረአ መናፊት ከይህልዋ። ምዃን ከዓ ክንደይ ልቃውንቲ ዝሰርሕዋ ጸገም ከይጓነፍስ ኣብ ጅባኹም ተማልኡ። ዓርበ ርቡዕ በሊዕካ ፍልሰታ ማዕተብ ገዲፍካ ክራበታ ነዚኣ ኸዓ ዘይፈትዋ ክቡር ጎይታ። ኤድስ መጺኣትና ኣላ በሊሕ ኮራርምታ ክትኮስ ዘይትሰምዖ ጠያይታ ብዓይንኻ ዘይትሪኦም ሰራዊታ። እንታይ ሰብኣይ ምስ ሰበይቲ ነዚኣ ንመክታ። ጎበዝ እንተመተ ወርቁን ጉዑ፣ ክንዲ ዝበኽዩ ክንዲ ዝነብዑ፣ ብኤድስ ሞይቱ እንዳበሉ የውግዑ። በዚኣ ኸዓ ኣምላኽና ተቖጢዑ፣ ክንደይ መናእሰይ ይሞቱ ኣለዉ፣ ክንደይ መርዑ ኣብ ኮንዶም ይድርበዩ ኣለዉ ቆልዑ። መርዓት እንተመተት ወርቁን ጉዓ፣ ክንዲ ዝበኽያ ክንዲ ዝነብዓ፣ ብኤድስ እያ ሞይታ እንዳበላ የውግዓ። በዚኣ ኸዓ ኣደ ማርያም ተቖጢዓ፣ ናብ ወዳ ከይተድሕነና ጠሪዓ። ድኽነት እዛ ርግምቲ ብሕማም ትጅምረካ ብኹርምቲ፣ ብዑረት ትጅምረካ ብኣዒንቲ። ቀደም ግን፣ ቀደም ኣቦታትና ሰኣን ቁሩብ ትምህርቲ ይሞቱ ነይሮም በታ ዓጽረ ሽንቲ፣ ብዓጽረ ሽንቲ። ኣዴታትና እውን ይመታ ነይረን ብመዳሕንቲ። ሎሚ ግን ሓካይም መጺኦም ተጣበብቲ፣ ጉልሓይ እኳ ጠፊኡ ናይ ክልቲ። ዓድና ኩሉ ዝናፍቓ ከም ቆልዓ መብጽዓ፣ ከም በትሪ ኣሮን በቑላ ጠጢዓ። ደቂ ሄዋን እዛ ክብርቲ ንብረት ግን ኣብ በዓቲ ተጸጊዓ፣ ህጻን ትመስል ምስ ቆቢዓ እንተለዘበን ግን፣ ቁም ነገራ ይበልጽ ካብ መልክዓ እንተለዘበን ግን፣ ብኤድስ ተጠቒዓ፣ ንጤል እኳ ትሕልዋ ወኻርያ ከይትበልዓ፣ ኣምላኽ ክሳብ ዝብለና ኣብቂዓ፣ መናእሰይ ኮንዶም ተማልኡ፣ ኮንዶም ተማልኣ ኢሎም ዓጽዮማ። ገርም፣ ብሓቂ ግርም ጎስጓስ እዩ። እዚኣ ኣዝያ መሃሪት ዝኾነት ጎስጓስ ሒዞም ካብ ዝኸድዎ ዝነበሩ ኣብቲ ሕብረተሰብ ከዓ ኣዝዩ ተዘካርን መሃርን ዝኾነ መልእኽትታት ዘለዎ እዩ ነይሩ ማለት እዩ። ጽቡቕ መምህር፣ ደጊመ የመስግነካ። ዕድመና ኣኽቢርካ ኣብ ስቱድዮና፣ ምሳና እዚ ኩሉ ታሪኽ፣ ክትደግም፣ ክሳብ 100 ዝኾኑ ዝኸበርኩም፣ ተኸታተልቲ ነዚ ቻነል፣ መምህር ክሳብ 100 ዝኾኑ ማሰን መልቀስን ክደግም ምኽኣሉ ቀሊል ነገር ኣይኮነን። ነቲ ዝሓለፈ ናይ ክቡራትን ኣቦታትን ማሰኛታት፣ ኣላቐስትን ሃገርና፣ ዓቂብዎ ብዙሕ፣ ኩሉ እኳ እንተዘይበልና ግን 100 ዝኸውን ማሰ ምዕቃቡ እውን ሓደ ዓቢ ክብሪ ዝግብኦ እዩ። መምህር የቐንየልና፣ ካብ ልቢ እየ ዝመስግነካ። ንሎማዓንቲ ኣብዚኣ ኣለና ኮይኑ ይስምዓኒ። ኦኬ፣ ጽቡቕ። ኣነ እውን ደጊመ ደጋጊመ የቐንየለይ። ማለትሲ፣ ንእሽቶ ነገር፣ ኣብቲ ሕብረተሰብናስ ዋላ እኳ ብሊቃውንቲ በቶም ተመራመርቲ ታሪኽ፣ ኣነ ሕጂ ኣብዚ ክቐርብ ከለኹ እዚ ከም ተመራማሪ ታሪኽ ወይ ሓደ ከም ፍሉይ ክኢላ ኮይነ ዘይኮንኩ፣ እዚ ካብቶም ታሪኽ ተመራሚሮም ነዚ መጽናዕቲ ብዙሕ መስዋእትን ግዜን ከፊሎም ዘጽደቕዎ፣ ኣብ መጽሓፍ እውን ዘስፈርዎ፣ ኣብ ዩቱብ እውን ብድምፂ እውን ብዙሕ ኣሎ። ግን እቲ ሰዓቢ ምናልባት ኣብኡ ቁሩብ ስክፍታ ኣሎ ማለት እዩ። ዋላ እኳ ጫፍ ጫፍ እንተተንከፍናዮ፣ ነፍሲ ወከፍ ሰብ ግን ቋንቋኡ ከጽንዕ ወይ ቋንቋኡ ብዕምቆት ክፈልጥ፣ ባህሉ፣ እምነቱ፣ እቲ ናቱ መሰረት ዝኾነ ነገር ሲ ኣጽኒዑ ክሕዝ ከም ዘለዎ። ምኽንያቱ ናትካ ገዲፍካ ናይ ካልእ ምኽባር ማለት ኣብ ካልእ ምንባር ማለት እዩ። መንነትካ ምቕያር ማለት እዩ። ስለዚ ከምዚ ዝብልዎ ወለድና፣ ዘይሓኻስ ናይ ኣቕሓኻ ከም ዝበሃል፣ እቲ ናትካ ክትፈልጦ ኣለካ፣ ክትጽዕተሉ ኣለካ፣ ክትደኽመሉ ኣለካ። ንኣብነት ሲ ኣብ ዓድና ክሳብ ሓምሻይ ክፍሊ ናይ መባእታ በታ ቋንቋ ኣደኻ ምስ ተምሃርካ፣ ካብኡ ንንየው ብባዕዳዊ ቋንቋ ብእንግሊዘኛ ኢኻ ትምሃር። ክሳብ መወዳእታ፣ ክሳብ ዩኒቨርሲቲ፣ ካብኡ ንላዕሊ እውን ምርምራት ክትገብረሉ ትኽእል ማለት እዩ። ስለዚ ቋንቋና እንድሕሪ ተገዲስና፣ እንተማዕቢልናዮ፣ እንድሕሪ፣ ብዕምቆት ዘቲናሉን ኣማዕቢልናዮን ተገዲስናሉን ከዓ ክሳብ ዩኒቨርሲቲ ይኹን ክሳብ ምርምር ይኹን ብቋንቋ ኣደና ክንምሃርን ክነጽንዕን ከም ንኽእል። ከምኡ እንተጽኒዕና ከዓ ምልከት ቋንቋ ብዘይ ጸገም ክህልወና ስለ ዝኽእል ካልእ ምርምራት እውን ክንገብር ብዙሕ ኣየጸግመናን። ሕጂ ግን ኣይቲ ቋንቋ ኣደና፣ ኣይቲ ቋንቋ ባዕዲ ስኢልካ መረዳድእ ደኣ እምበር ብዙሕ ፍሉይ ነገር እውን ኣይነርእን ኣለና ማለት እዩ። ስለዚ ቋንቋኻ ኩሉ ግዜ ክትግደሰሉ ኣለካ፣ ባህልኻ ክትግደስ ኣለካ። ምስ ዘመናዊ ኣወሃሂድካ፣ ንዘመናዊ ዘድሊ እንተኾይኑ ናይ ዘመናዊ ምግባር ጸገም የብሉን። ምስ ዓለም ክትከይድ ኣለካ ግድን። ግን እቲ ናትካ መሰረት ከዓ ብፍላይ ባህልኻ፣ ሃይማኖትካ ኣሎ። ሃይማኖት ምናልባት ምስ ግዜ እንታይ ምዃኑ ገለ ብዘየገድስ ዋላ ምቅይያራት ገለ መለ እውን ክመጽእ ክእል እዩ፣ ናይ ውልቂ እዩ። እቲ ቋንቋ ወይ ከዓ እቲ ባህሊ ዝበሃል ግን መሰረቱ ንዓኻ ስለ ዝኾነ፣ እቲ እምነት እውን ምስቱ ካብ ባህሊ ዝማዕበለ ስለ ዝኾነ፣ እቲ ናትካ ኩሉ ግዜ ከተማዕብሎን ክትጽዕተሉን ወይ ክንጽዕረሉን ከም ዘለና እዩ ክላቦ ዝኽእል ኣብ መወዳእታ ማለት እዩ። ናእሚ ፎቶ ስቱድዮ ከዓ ንዓይ ንእሽቶ ነገር፣ ከምዚ ካብ ባሕሪ ጭልፋ ዝበሃል ንእሽቶ ገለ ፍረ ካብቶም ናይ ወለድና ዝነበረ ዛንታስ ኣብ መጻሕፍቲ ተሰኒዱ፣ ኣብ ዩቱባት ተጻዒኑ ኣሎ ብኣውድዮታት። ካብኡ ዋላ ዝተሰምዐ ብገለ ጫፍ ጫፍ ዝተኣኻኸበ ዝተገፋጠጠ ገለ ቁም ነገር ይህልዎ ኢልኩም ዓዲምኩም ኣብዚ ጋሻኹም ኮይነ ምሳኹም ብምዓለይ ኣዝዩ ደስ እንዳበለኒ እየ። የቐንየለይ፣ ክብሪ ይሃብኩም ማለት እዩ። ንሕና እውን፣ የቐንየልና ምሁር፣ ብልቢ ደጊመ የመስግነካ። ዝኸበርኩም ተኸታተልቲ ናይዚ ቻነል ናእሚ ቲች ፎቶግራፊ ስቱድዮ፣ ካብ ልቢ እየ፣ ዘመስግኖ ንመምህር። ሓደ እቲ ፍሉይ ክእለቱ ክሳብ 100 ዝኾኑ ማሰታት ደጊሙ ከስምዓና ምኽኣሉ ማዕረ ክንደይ ተገዳስነት ኣብ ሕሉፍ ታሪኽ ናይ ማሰን መልቀስን ንሃገርና ኣለዎ እዩ ዘርእየካ። መምህር ብሸለል ዝሕለፍ ክእለት ኣይኮነን ዘለዎ። ብልቢ ከዓ ነመስግኖ። ብስምናን ብስም ተኸታተልቲ ናይዚ ቻነልን መምህር የቐንየለይ። ሎማዓንቲ ኣብዚ ይኣኽለና። የቐንየለይ። ገንዘብኩም፣ ገንዘብኩም።